AI تطعيمنا أو يوتيوب بورحي لعلي $100 كنسرحلهم نخيل 100 نا يوتيوب حسابات أمو خعب بنيتا همهم نركب كنرئينا كساب مودة هذا الفيديو بدين بتخطاتورين ኣብ ዩቲዩብ ቪዲዮና ብዙሕ ቪውን ገንዘብ ንምርካብ ካብ ዝጠቕሙና ወሰንቲ ነገራት ሓደ ዩቲዩብ አይዲያ ኦር ሓሪፍ ዝኾነ ናይ ዩቲዩብ ሓሳብ እዩ። ስለዚ ድማ በህምዚ መንገዲ ገንዘብ ንምስራሕ መጀመርታ ክንገብሩ ዘለና ነገር ዩቲዩብ ቻናል ወይ ድማ ዩቲዩብ ቪዲዮና ኣብ ምንታይ ፎከስ ይገብር ወይ ድማ ኣብ ምንታይ ጠመተ ገይሩ ይሰርሕ ልብል እዩ። እዚ ማለት ዝኸፈትናዮ ዩቲዩብ ቻናል ኦር ፖስት ንገብሮ ቪዲዮ ኣብ ጥዕና ቢዝነስ ኤዱኬሽን ወይ ድማ ትምህርቲ ንግቢ ወይ ድማ ጌሚንግ ዝብሉ ሓሳባት ፈሊና ኣብ ሓዲኡ ሓሳብ ብደንብ ጠመተ ጌርና ምስራሕ ማለት እዩ። ስለዚ ድማ ኣብ ናይ ሎማዓንቲ ቪዲዮና እዞም ኩሎም ዝነገርኩኹም ኣገደስቲ ነገራት ብነፃ ኣብህን ረክብ ክነግረኩም እየ። ቅድም ኢለ ኣብ መእተዊና ዝነገርኩኹም ብኤአይ ተጠቒምና ሓሪፋት ዝኾኑ ናይ ዩቲዩብ ሓሳባት ክንረክብ ንኽእል ኢና። እዚኦም አይዲያታት ንምርካብ ድማ ነፃ ዝኾኑ ወይም ድማ ክፍሊት ዘይጥይቁ ክልተ ኤአይ ሶፍትዌራት እኒው እሳቶም ድማ ቻትጂፒቲን ዲፕሲክን እዮም። እዞም ኤአይ ዌብሳይታት ከመይ ንጥቀመሎም እንተላ ድማ ሓደ ኣብ ሞባይልና ዳውንሎድ ምግባር ንኽእል ኢና። ካልኣይ ኣማራፂ ድማ ጎግል ክሮም ኣብ ዝብል ኣፕሊኬሽን ኣቲና ሰርች ጌርና ብነፃ ክንጥቀም ንኽእል ኢና ማለት እዩ። ስለዚ ድማ ሕዚ ብክልቲኡ መንገዲ ከመይም ንጥቀም ከርእይኩም። ቻትጂፒቲ ኣብ ሞባይልና ዳውንሎድ ንምግባር ድማ መጀመርታ ፕሌይ ስቶር ናብ ዝብል ኣፕሊኬሽን ምስኣተና ኣብ ላዕሊ ኣብዚ ናይ ሰርች ባር ብምኻድ ቻትጂፒቲ ኢልና ሰርች ንገብር። ከም ትሪእዎ ኣለኹም ኣብ ላዕሊ ቻትጂፒቲ ኢሉ ኣምፂልና እኒኦ። ስለዚ እሱ ክሊክ ብምግባር ዳውንሎድ ወይ ድማ ኢንስታል ንገብሮ ማለት እዩ። ስለዚ ኢንስታል ንምግባር ድማ ኣብዛ ኢንስታል ትብለላ ክሊክ ጌርና ኢንስታል ንገብሮ ማለት እዩ። ኢንስታል ንምግባር ግን ዝተወሰነ ደቂቃ ንፅበኒ ኢና። ሕዚ ኢንስታል ገይርዎ ድዩ እኒኦ። ካብዚ ቀፂልና ድማ ኦፕን ልብል ክሊክ ጌርና ዝደለናዮ ነገር ምጥቃም ንኽእል ኢና ማለት እዩ። ብኻሊእ መንገዲ ንምጥቃም ድማ ኣብ ኮምፒውተርና ወይ ድማ ኣብ ሞባይልና ጎግል ክሮም ኣብ ዝብል ኣፕሊኬሽን ብምእታው ኣብዛ ሰርች ባር ንሪኣ ኣለና ዲፕሲክ ወይ ድማ ቻትጂፒቲ ኢልና ሰርች ብምግባር ክንጥቀም ንኽእል ኢና። ንኣብነት ሕዚ ኣነ ብዲፕሲክ ከርእየኩም ኣብዚ ናይ ሰርች ባር ዲፕሲክ ኢልና ፅሒፍና ሰርች ንገብር። ካብኡ ከም ትሪእዎ ኣለኹም ኣብ ላዕሊ ዲፕሲክ ልብል ዌብሳይት ኣምፂልና እኒኦ። ስለዚኣ ክሊክ ንገብር። ካብኡ ቀፂልና ድማ ስታርት ናው ልብል ክሊክ ንገብር። ካብኡ ድሓር ኣብዚ ትሪእዎ ኣለኹም ፔጅ እዚ ንሕና ክንጥይቆ እንደሊ ወይ ድማ ከምፀልና ልደሊ ወይ ክሰርሐልና እንደልዮ ነገር ንፅሕፈሉ ኤርያ ኢና ነያ። ስለዚ ኣብዚ ደስ ዝበለና ሕቶ ክንፅሕፈሉ ንኽእል ኢና ማለት እዩ። ሕዚ ድማ ልክዕ ኣብ መእተዊና ከም ዝነገርኩኹም 100 ናይ ዩቲዩብ ሓሳባት ንገረና ኢና ክንብሎ ማለት እዩ። ሕዚ 100 ናይ ዩቲዩብ ሓሳባት ብዝርዝር ኣምፂልና እኒኦ። ሕዚ ታይታይ ምዃኖም ብሓደ ቼክ ንግበር። ሕዚ ከም ንሪኦ ኣለና ድማ እዞም ዝጠየቕናዮም ሕቶታት ብኣግባቡ መሊስልና እኒኦ። እሱ ድማ 100 ናይ ዩቲዩብ ሓሳባት ንኸምፀልና ኢና ጠየቕናዮ። ስለዞም 100 ኣብዙ እኒኦ ማለት እዩ። ንኣብነት ኣብ ላይፍ ስታይል ኤንድ ፐርሰናል ዲቨሎፕመንት ኣብ ዝብሉ 10 ዝኾኑ ናይ ዩቲዩብ ሓሳባት ኣምፂልና እኒኦ። ቀፂሉ ድማ ብዛዕባ ቴክኖሎጂ ምናምን ጠመተ ዝገብሩ ቪድዮታት ክንሰርሐሎም ንኽእል ሓሳባት ለምፂልና እኒኦ። ንታሕትና ርአና ክንወርድ ተለና ብዛዕባ ጌሚንግ እኒኦ፣ ፉድ እኒኦ፣ ብዛዕባ ጥዕና ፊትነስ እኒኦ። ካልእ ድማ ትራቨል ኤንድ ኣድቬንቸር ልብል እኒአና። ብዛዕባ ኤዱኬሽናል ናይ ትምህርቲ ሓዘል ዝኾኑ ቻናላት እውን ብህመም ንሰርሕ ኣብዚ ብደንቢ ኣቐሚጥልና እኒኦ ማለት እዩ። ወይም ካልእ ድማ ኣብዚ ከም ንሪኦ ኣለና ብዛዕባ ኢንተርቴይንመንት ሃመ ጌርና ከም ንሰርሕ ኣሪእና እኒኦ ማለት እዩ። ስለዚ ከምዚ ጌርና ዝተፈላለዩ አይዲያታት ክንረክብ ንኽእል ኢና ማለት እዩ። ናይ ዩቲዩብ ቻናልና ተኸታተልቲ ናይ ሎማዓንቲ ቪድዮና እዚ ይመስል ነይሩ። ከምዚኦም ዝበሉ መሃርትን ቁም ነገር ሓዘልን ዝኾኑ ናይ ዩቲዩብ ቪድዮታት ንኽበፅሐኩም ሰብስክራይብ ምግባር ይትረስዑ። ቻው